ሰላም ኩራት ሓቲ ዛንታ ፍቅሪ ሓደ ስሙን ቅድሚ ናብዛ ተሸኪፎም ባልና ካብ ዝሓለፈ ክፋላት ክንዘኻኽረኩም ኣብ ዝሓለፈ ክፋላት ሚኪ ኣብ ፌስቡክ ክሓሰብ ምስ ረሓባ ከም ዝተላለየ ንቤልጅየም እናኸደ ከሎ ድማ ኣብ ባቡር ምስ ሊድያ ከም ዝተላለዩ ሊድያ ናብ ትፈትዎ ኣርካ ናብ ጀርመን ትኸይድ ከም ዝነበረት ነታ ኣርካውን ስለ ትፈትዎ ድንግልና ኣብ ሱዳን ከላ ከም ዝሓበቶ ከም ዘዕለለቶ ካብታ ባቡር ምስ ተፈላለዩ ዳሓይ ሊድያ ስለ ዘይረኸበ ሊድያ እናደለየ ከሎ ምስታ ኣዲስ ኣበባ ዝነበረት ረሓዋ በጋጣሚ ከም ዝተላለዩ ሚኪ ሊድያ ኣብ ከመይ ኩነታት ከም ዘላ ድሕሪ ግዜ የተሓሰበ ከም ዘሎ ረሓዋውን ሰሊጦ ናብ ኖርዌይ ምስ ኣቶት ምስ ሚኪ እውን ዕላል ከም ዘይቋረፀት ክንዝኾኑ ድሕሪ ግዜ ካብ ኖርዌይ ተበጊሳ ትኬት ቆሪፃ ንሚኪ ክትሪኦ ቤልጅየም ከም ዝኣተወት ኣትውን ፅቡቅ ክትፃወቱ ኢሎም እዋን ድቃስ ከም ዝኣኸለ ምስ ዓዲ ክድቅስ በይኑ ዘይተመለሰሉ ሕቶ ከም ዝኾነ ሰሚዕና ነርና። መቐፀልታ ናቱ መበል ተሽዓይ ክፋል ይቕፅል። ሰናይ ምክትታል። ንእበል ደቀሲ ይበላሙ ነብስን ቅድም ክሕፀብ ደበለቱ በሊኽ ደኣ ምስ በላ ካብ ንበልዕ ክንደይ ኮይ ብዙሕ ኢና ጌርና ፀገም የብሉን ኢሎም ነብሳ ናብ ምሕፃብ ኣትወት ብትዕግስቲ ክሳብ ትውድእ ተፀበየሙ ናብ መደቀሲ ክፍሊ ወሰደ። ክፍት ምስ ኣበሎ ከምዛ ክትኣቱ ኢላ ዘይምፀት ደበለት ብዝረኣየቶ ነገር ዝተገረመት እያ ትመስል። እቲ መደቀሲ ክፍሉ ብፍዮሪታት ተነስኒሱ ዝተነፍሐ ባላንችነን ደሚቁ ነበረ። ንክትሪኦ ዘብሐ እኳ እንተነበረ ረሓዋ ግና ኣክንዲ ተኣቱ ክትምለስ እያ መሪፀም። ብኩነታታ እናተገረም ሒዳ ምስ በላ ብጀካ ወላ ሓደ ምባል ዝወሰኸቶ የለን ግና ፀኒሓ ኣብቲ ካልእ ክፍሊ ክድቅስ በለቱ ዋል ሓደ ጸቕጣ ይገበረላን ኣብ ካልእ ክፍሊ ገዲፋ እንተደለየውን ኣብ መሬት ኣንፂፋ ከም ትድቅስ ነገራሙ ናብታ ዝበለቶ ክፍሊ ወሰዳሙ። ምናልባት ዘሰክፋ እንተኮይኑ ማዓጾ ሸጊጣ ክድቅስ ከም ትኽእል ሓቢሩ ናብ ሰሉን ተመሰም። እዚ ኩሉ ንኡ ኢላ ትኬት ቆሪፃ ነፋሪት ተሰቂላ ከምዛ ዘይመፀት ቤና ክድቅስ የመሪፀም። ካብ ገዛ ተበጊሳ ክትመፅእ ከላ ኣብቲ ገዛ እንታይ ክፍጠር ከም ዝኽእል ዝጠፍኣ ኣይኮነን። ውዩድ ኣሚኪ ብነብሱ ስምዒቱ ስለ ዝቋፀሩ እምበር ምናልባት ስምዒቶም ክቋፀሩ ዘይክእሉ ኣወዳት እንትዝኾኑ ነይሮም። ኣብ መንጎኦም ወጠጥ ምስ ተፈጠረ እሞ ምስ ተኮራርዩ ነይሮም። ንሳ ትኬት ቆሪፃ ክትብገስ ከላ እሞ ድማ ቤኑ ናብ ዝነብር ወዲ እቲ ወዲ ካልእ ነገር ክፅበ ይኽእል እዩ። በቲ ካልእ ትፈትውኒ እያ ፍቁራት ኢና ኢሉ ምዝሓስብ በቲ ኮይኑ በቲ ሚኪ ቲቪ ክርኢ ፀኒሑ ናብ መደቀሲ ክፍሊ ኺዱ በጥበለ። ኣብ ገዝኡ ሰብ ዘላ ዘከር ኣይመስልን እዩ። ለይቲ ተበራቢራ ዳ ኣይተበራበረትን። ማዓጾ ከፊታ ሪኣቶ ዳ ኣይረኣቶን። ክትመፅኡ ደልያ ዳ ኣይደለይትን። ጉዳይ ኣይኮነን ዝበለይ ዝመስል በታ ዝደቀሳ ንጉሕዩ ተበራቢሩ ኮይኑ ቁርሲ ኣዳይሉ ኣተስዕም። ኣብ ገፀን ሓጎስ ምልክት ይርአ ነበረ። ምናልባት ምሳይ እንተዘይሓድር ኢሉ ወጠጥ ስለዘይወላዶ ትኸውን ንሳያ ትፈልጡም። ካብቲ ትስ ኣብ ገፀን ሓጎስ ምልክት ጥራሕ ስለ ዝረኣየ እንታይ ረኺባ እናበለ ይቆርስ ነበርም። ኣብ መንጎ ግና ኮሪኻ ዲኻ ቤነዩ ድቃስ ይበለቱ። እንታይ ኮይኑ ኩሪ ፅብቕቲ ፍጥረት ሰብ ምርጮ ክገብር መሰል እዩ። ንኣይ ኢልኪ ኣሚንኪ መፅኺ ንኢ ብሓንሳ እንደቀስ ኢለወጠት ክብለኩን ሕልነ ኣይፍቅደለይ እዩ። ስለዚ ስኻ ሃይፈልክ ምስ በላም ብጣዕሚ ዘመስግነካ እንታይ ደኮነ መሲሉካ ኢላ ዘረብኣ ክትቅፅል እናበለት ከለም ኣቋርፅ ኣቢሉ ድሓን ዝኾነ ምክንያት ምኻብ ኣይልክን እዩ። ስለዚ ሕጂ እውን ስኽፍ ኣይበልኪ ከምታ ዝመፃኽያ ከምኣ ክትምለስ ይኺ ንብላ እሞ ዝወርወር ክንብልና ምስ በላ ሓራ ኢላ ስቕበለት። ምስ በልኡ ረፍረፍድ ምስ በለ ሂዝዋ ናብ ዝተፈላለየ ቦታ ወሰዳ። ብተሓጓዝ እናሓቕፈቶ ኣብ ምእግርቱ እናሰኣመቶ ዝተፈላለየ መዘከርታ ስእልታት ወሰዱ። ኣብቲ ግዜ ኣብ ዓለም ቁፅሪ ሓደ ሕጉስቲ ሰብ ትመስል ነበረት። ኣብ ልዕሊ ዘለዎ ኣኽብሮቱን መሊሱ ዝወስኺ ዝመስል ሽዑ ኣብ ሓደ ቤት ምግቢ ኣትዮም ኣዚዞም ዳርጋ እዋን ምሳሕ ስለ ዝኣኸለ ተመስሑ። ክሳብ ኣብ ምኽፋል ምስ መፀ እንተዘይከፈልኩ ኢላ ሕጁ ወጠጥ በለት። ክሳብ ኣሳሳያት ትግረም ኣነ ዝኸፍሎ እናበሉ ተዋጠጡ። ኣብ መወዳእታ ግና ክንበኣስ ኢና ስለ ዝበላ ግደፈትሞ ከፈሉም። ከምዛ ተበለስቲ ኣዋልድ ኣይኮነትን። ገሊአን ኣዋልድ ወዲ ጥራይ ኩሉ ግዜ ክኸፍለኒ ዝፅብያ ኣለዋ። ንሱስ ድሓን ፀገም ኣይመሓሎን ግና ዋላ ንቐል ዓለም ካብሬካ ይበሃል እዩ። ሓንቲ ነይራ ንሓደ ተኽ ዘበለቱ
ንዓነ ኢላ ናብቲ ዝኸበረ ቤት ምግብያ ተወስዱ። እቲ ፀገም ኣብቲ ዝኸበረ ቦታ ምኻዶም ዘይኮነ ዝተፈላለየ ዝኸበረ ነገር ጥራይ ትእዝዝ ምዃኑ እዩ። ማዕረ ክንዶ ኣመና ስስኡን ንኣይ ጥራይ ይጠኣመኒ ክትብል የብልካን። እቲ ምስኣ ዘሎ ወዲ ኢብ ገይሩ ይኹን ፍቕሪ ስለ ዘሎ ዘዝበለቶ እንተሰምዓ ኣሻ ስለ ዝኾነ ግን ኣይኮነን። ስለዚ ሓርጎንጎም ዘይምባል እዩ። በዓልኻ ንዘይከፈልካሉ ነገሩን ከም ድለካ ክትኮን ብዓይነ ሕልና ደረጃ ጽቡቕ ኣይኮነን። እዚ ወዲ ዘለዎ የብሉን ግና ንኣ ክኸስር ስለ ዘይደለዩ ተለቂሕ ድዩ ለሚኑ ለማሚኡ ዝጋብዛ ነይሩ። ዕዳ ምስ በዝሖ ግና ምውድኣት እዩ ፈቲከፈቶ ካብኣ ርሒቑ እዩ። ርሒቑ ዘይኮነ ግና ዝበሃል ናጽነት እዩ ኣውጁ። በዓል ሚኪ በሊኦም ምስ ወፁ እንታይ ደኣ ዘይከፈልኩ ኢልኪ ወጠት ትብሊ ንዓና ኣባ ግደፍ እናበላሙ ሚኪ ሓወይ እንታይ ፀገም ኣለዎ? ፅባሕ ድማ ንስኻ ምስ ከፈልካ ዘይ ዓለም ተመላላኢተ ኣይመስለካ? ብናይ ፍቕሪ ዓይኒ እናጠመተት መለሰትሉ። ፅቡቅ ኣላኽ ግና ወዲ እንተኸፈለዩ ፅቡቅ ምስ በላ ዋላ ሓደ እንተ ዘይብለይ ምናልባት ሓቂኻ ምስ በልኩ ገንዘብ ከለኒ ኩሉ ንኣኻ ከገድፎ ግና ፅቡቅ ኣይሆኑ ምስ በለቱ ፈጣሪ ኩሉ እዩ ኣዲልኪ ፅባቐ ልቦና ምስ በላ ፈሽክሽክ በለት። ንዓዳ ዘሐጎስ እያ ትመስል ምዃን ንዓዳ ዝፀልአ ሰብ የለን። ብፍላይ ኣዋልድ ብሓፈሻ ግን ኩሎ ሰብ ንዝኾነ ሰብ ኣብ መንገዲ ንኣብነት ንበለቱ ወዲ ፅቡቅ ክዳን ተኸዲኑ እንተሎ ዋው ገለ ዓይነት ክዳን ኢልካዩ ዘይትፈልጦ ከለኻ ምስ ተሓልፍ መልቲ መዓልቲ እቲ ሰብ ተሓጊሱ እዩ ዝውዕል። እዚ ክበሓል ከሎ ግና ሰባት ክነእዱኻ ኢልካ ዝኾነ ነገር ክትገብር የብልካን። እቲ ምንታይ ስምት ፀርፍኻ ኣብ ደክተወፅኦ ዘይትኽእል ነፍሰ ምትሓት ስለ ተኣቱ ካብ ኮነ ምእንቲ ሰባት ክትሕጉስ ዘይኮነ ምእንቲ ነፍስኻ ክትብል ክኸውን ኣለዎ። ብኡ ኣቢሎም እንተንዓዱኻ ድማ ሓቀኛ ዓዳ ዘፅላእ ኣይኮነን። የመልሲ ርእሰ ተኣማንነትካ ዘበርኸ ይኹን እምበር ሂወትካ ብንዓዳ ኮነ ፀለመታት ክፅሉ የብሉን። ኣብ ዝኾነ ቦታን ግዜን ርእሰ ተኣማንነትካ ክተጠፍእ የብልካን። ርእሰ ተኣማንነት ዘይብሉ ሰብ ልክዕ መኪና ብዘይ ነዳዲ ወይ ድማ ሞባይል ብዘይ ቻርጀር ማለት እዩ። ክስሕቁ ክፃወቱ ኢሎም ኣውቶቡስ ተሰቂሎም ናብ ገዛ ኣበሉ። ገዲ ድኻም ገይሩላ ኮይኑ ረሓዋ ኣብ መንኮቡ ፀግ ኢላ ደቀሰት። ዘለዓለማይ ቀሳነት ዝረኸበት እያ ትመስል። ጠሚቷ ፍሽኽ በለሞ ምስ ገዛ ርእሱ እናዓለለ እውን ኣብ መውረዲኦም ፌርማታ ስለ ዝበፅሑ ሒዝዋ ወረደሞ ገዛ ኣተው። ኮፍ ክትብል ኣይተረኣየትን። ቅያር መግቢ እንተኾነካ ኢላ ድራር ናብ ምስራሕያ ዝኣትወት። ከምታ ዝበለቶን ሰራሪሓ ኣካላታ ተሓፃፂባ መፅያ ኣብ ጎኑ ለገብ ኢላ ተኮፈለት እሞ ፊልም ክርኢ ጀመሩ። ብከፉም መሬት ኣረበት ተደሪሮም ከምታ ዝነበርዋ ኮፍ በሉ። እቲ ሳሎን መልኢ ኮፍ መበሊ ከሎ ለገብ ምባላ ጭንቀት ፈጠረሉ። ከስአማዲ ዋላስ እንታይ ተዋጠረ? እቲ ዝተዋጠረሉ ምክንያት ድሌት ምስኣም ስለ ዘለዎ ዘይኮነስ ምናልባት ድላዶ ትኸውን ስለ ዝበል እዩ። እንታይ ከም ዝገብር ሕርበት በሉ። ኣብ ምንታይ መንቀራቕሮ ኣትየውን በለ። ብኡ መጠን ድማ እዋን ድቃስ ይኣክል ነበረ። ወይ ጉድ በለ ብውሽጡ ከይተረድኦ ድሌታታ ከየማልአ ከይተርፍ ተሰከፍኒ። ንሱ ምስኣ ይደቅስ ኣይደቅስ ዝኣጣ ኣይኮነን። ዋላ ይስኣማ ይስኣማውን ግና ኩሉ እንተዝረኽቦን ኣይፀልእን እዩ። ብጌጋ ዋላ እንተጣንሶ ይሕጎስ እምበር ክሓርቕ ኣይኮነን። ምክንያቱ ትክሰር ዓይነት ጓል ስለ ዘይኮነት ገለገለ ኣወዳት ስምዒቶም ክቋፀሩ ስለ ዘይኽእሉ ተቀዳዲሞም ስራ ናብ መፍታሕዮም ዝጓዩም። ሽዑታ ጓል ምስ ጠንስ እሞ ትወልድ ዓይነትን ብምባል ካብ ሓላፍነት ክሓድሙ ይፍትኑ። እዚ ንከይመፅእ ግና ኣቐዲሞም ምስ ትጠንስከ ምዚኣ ክነብር ይክእል ደ ሓላፍነት ክወስድ ይክእል ደ ኢሎም ንነብሶም ክሓቱ ክኽእሉ ኣለዎም። ዝኾነ ምስ ኮነ ነታ ጓል ነቲ ዋል ሓደ ዘይፈለጥ ህፃንን ምጉዳእ ግና ፅቡቅ ኣይኮነን። እቲ ነዋለት ድማ ነቲ ዘክብረንን ዝሓልለንን ገዲፈን ናብቲ ዘሕስረን ወዲ ከይደን ምዝጠንሰሙ ምዝወልደሙ ምዘይኣምነለን ንምብሎም ኣውዳት ብሰንኪ ሓደ ወዲ ከይረግማይን ዝነብራም። ስለዚ እተን ኣዋልድ እንተኾነ ኣከይደን ክዕርያን ናብ ዘሕስረን ዘዋርደን ዘይኮናስ ክኸዳ ዘለወን ናብ ዘክብረንን ንመፃኢ ኣኽሪኡ ናብ ዘንብረን ክኾን ይግባእ። ዘላ ኣብ ዓላ ኢለዶ ክስማ በለ ሚኪ ብውሽጡ ግና ድማ ተሰከፈ። ሃፊሉ ማይ ሰትዩ ተመሊሱ ኣብታ ዝነበራ ኮፍ በለ። ከዕለቢ ጸኒሑ ክስእማ ከንፈሩ ናብ ከንፈራ ገጹ ሰደደ። ክሳብ መወዳእታ ካብ ጸንሓኩም ላይክ ኣይገበርኩም ከትወፁ
ኣብ ዝቕፅል ክፋል ይራኽበና ሰሰናዩ።